ሰላም፣ ከመይ ተምስዩ ዝኸበርኩም ተዓዘብትና? ሰዓት 9 ኣኺሉ ካብ ስቱድዮ ኤሪ ቲቪ ንሎሚ 4 ሕዳር ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብዱ እየ። ፈለማ ቀንዲ ነጥብታቱ። ኣብ ዝተፈላለያ ንኡስ ዞባታት ዓንሰባ ዕዉት ናይ ልግሲ ደም መደባት ተሰላሲሉ። ኣብ ንኡስ ዞባ ጋላ ነፍሒ ተሳታፍነትን ተወዳዳርነትን ደቂ ኣንስትዮ ኣብ መኣዲ ትምህርቲ ልዑል ምዃኑ ተገሊጹ። ኣብ ንኡስ ዞባ ማይምነ ተርእዮ ሕማም ዓሶ ንምግታእ ተራ ሕብረተሰብ ክዓዝዝ መዘኻኸሪ ቀሪቡ። ቻይናን ጀርመንን ቁጠባውን ንግዳውን ዝምድና ንምድንፋዕ ከም ዝሰርሓ ሓቢረን። ኣብ ፓኪስታን ተኸሲቱ ዘሎ ፖለቲካውን ቁጠባውን ቅልውላው ዝኸፍአ ኣንፈት ከይሕዝ ተሰጊኡ። ምምሕዳር ከተማ ኒው ደልሂ ተኸሲቱ ብዘሎ ብከላ ኣየር ናይ መባእታ ኣብያተ ትምህርቲ ስራሐን ከቋርጻ ወሲኑ። ዝርዝራት ዜና። ሓበሬታ ካብ ሚኒስትሪ ጥዕና። ኮሮና ቫይረስ ተረኺብዎ ኣብ ዞባ ማእከል ክንክን ክግበረሉ ዝጸንሐ ሓደ ዜጋ ሓውዩ ተፋንዩ ኣሎ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 10,189 በጺሑ ኣሎ። 10,086 ካብዚኦም ሓውዮም ዝተፋነዉ፣ 103 ድማ ብሞት ዝተፈልዮም። ሚኒስትሪ ጥዕና፣ 4 ሕዳር 2022። ኣብ ዝተፈላለያ ንኡስ ዞባታት ዓንሰባ ዕዉት ናይ ልግሲ ደም መደባት ተሰላሲሉ። ወኪል ኤሪና ተኻ ገብረ ቅዱስ ንዝለኣኸቶ ዜናዊ ጸብጻብ ያዕቆብ ገብረትንሳኤ ከቕርቦ እዩ። ኣብ ዞባ ዓንሰባ ንኡስ ዞባታት ከረን፣ ሓመልማሎን ዒላ በርዕድን ብዝትካእ ደም ዘይትካእ ህይወት ነድሕን ብዝብል ቴማ ካብ 24 ክሳብ 29 ጥቅምቲ ዕዉት ናይ ልግሲ ደም መደባት ተሰላሲሉ። ኣብዚ ብምትሕብባር ሃገራዊ ባንክ ደም ኤርትራ፣ ሃገራዊ ማሕበር ወለንታውያን ለገስቲ ደም ጨንፈር ዞባ ዓንሰባን ካልኦት ናይ ስራሕ መሻርኽትን ዝተወደበን ዝተተግበረን መደባት 1,000 ከረጺት ደም ከም ተለገሰ ዝሓበረ ኣብ ሃገራዊ ባንክ ደም ሓላፊ ኣገልግሎት ልግሲ ደም ኣቶ መሓሪ ኣብርሃም፣ ካብ ናይ ዝሓለፈ ዓመታት ርኡይ ዕብየት ከም ዘመዝገበ ገሊጹ። ህዝቢ ንዘርኣዮ ተሳትፎን ምትብባዕን ዘሞገሰ ኣቶ መሓሪ፣ መርኣያ ኣድማዕነት ዝተኻየዱ ጎስጓሳትን እናሰረጸ ዝመጸ ንቕሓትን ከም ዝኾነ ብምጥቃስ፣ ንኹሎም ደም ብምልጋስ ህይወት ውጹዓት ወገናት ኣብ ምድሓን ዝተሳተፉ ምስጋና ኣቕሪቡ። ኣብቲ ናይ ልግሲ ደም መደባት ተማሃሮ ካልኣይ ደረጃን ኮሌጅ ሕርሻ ሓመልማሎን፣ ሰራሕተኛታት ኮሚሽን ጥሪትን ዘራእትን፣ ህዝብን ሰራዊትን፣ ሰራሕተኛታት ትካላት መንግስትን ማሕበራትን፣ ከምኡ ድማ ካብ መዋእለ ህጻናት ክሳብ ካልኣይ ደረጃ ዝምህሩ መምህራን ከም ተሳተፉ ወኪል ኤሪና ሓቢራ። ተሳተፍቲ ኣብ ዝሃብዎ ርእይቶ፣ ልግሲ ደም ኣብ ርእሲ እቲ ኣብ ምድሓን ህይወት ዘለዎ ኣበርክቶ፣ ኩነታት ጥዕናኻ ናይ ምፍላጥ ረብሓ ከም ዘለዎ ብምጥቃስ፣ ኣብ መጻኢ ንዝውደብ ተመሳሳሊ መደባት ንምዕዋት ዘለዎም ድልውነት ኣረጋጊጾም። ነቲ መደባት ዘወሃሃደ ኣቶ ዕቑባይ ዮሃንስ ብግደኡ፣ ውህደት ሃገራዊ ማሕበር ወለንታውያን ለገስቲ ደም ጨንፈር ዞባ ዓንሰባ፣ ሃገራዊ ባንክ ደምን ሚኒስትሪ ጥዕናን እናሓየለ ብምምጽኡ፣ ብመንጽር ዝወጠንዎ ናይ ግዜ መቓን መደባቶም ብዓወት ከም ዝዓመሙ ኣረጋጊጹ። ንኡስ ዞባ ጋላ ነፍሒ ተሳታፍነትን ተወዳዳርነትን ደቂ ኣንስትዮ ኣብ መኣዲ ትምህርቲ ልዑል ምዃኑ ተገሊጹ። ብመሰረት ሓበሬታ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ቴድሮስ ኣብርሃም፣ ተሳታፍነት ደቂ ኣንስትዮ ማእከላይ ገምጋም ኣስታት 49 ሚእታዊት ክኸውን ከሎ፣ ተወዳዳርነተን ኣብ ክፍሊ ርኡይ ዕቤት ከም ዘመዝገበ ሓቢሩ። ኣብ ዓመተ ትምህርቲ 2020-2021 ኣብ ኩሉ ደረጃታት ትምህርቲ ካብ ዝተሳተፉ ልዕሊ 22,000 ተምሃሮ፣ መጠን ምሕላፍ ልዕሊ 88 ሚእታዊት ምንባሩ ዝጠቐሰ መምህር ቴድሮስ፣ ኣብዚ ዓመት እዚ ልዕሊኡ ንምምዝጋብ ስሉሳዊ ዝምድና ወለዲ፣ ተምሃሮን መምህራንን ብምሕያል ይስራሕ ከም ዘሎ ኣፍሊጡ። ኣብ ሃገራዊ መርመራ ሻምናይ ክፍሊ ኣብያተ ትምህርቲ ኣርቦ ረቡዕ፣ ዓዲ ጓዕዳድ፣ ሕምብርትን ሰሓርትን ካብ 54 ሚእታዊት ክሳብ 98 ሚእታዊት ተምሃሮአን ከም ዘሕለፋ ብምሕባር፣ ኣብያተ ትምህርቲ ሰላዕ ዳዕሮ፣ ከበሳ ጭዋ፣ ጉልዕን ዓዲ ጸናፍን ናብዚ ደረጃ እዚ ክብ ንኽብላ ውሁድ ንጥፈታት ይካየድ ከም ዘሎ ኣብሪሁ። ኣብ መወዳእታ መምህር ቴድሮስ፣ ኣብ ምብራቓዊ ኣጻድፍ ናይቲ ንኡስ ዞባ ኣብ ዝርከባ ዓድታት ዝጸንሐ ሕጽረት መምህራን ንምምላእ ዝተወስደ ስጉምቲ ጽቡቕ ውጽኢት ተረኺብዎ ከም ዘሎ ብምግላጽ፣ ተቐማጦ ዳዕሮ ቃውሎስ ሕጽረት መምሃሪ ክፍልታት ንምፍታሕ ብዝወሰድዎ ተበግሶ ብልዕሊ 4 ሚልዮን ናቕፋ 12 ተወሰኽቲ ክፍልታት ከም ዝሃነጹ ሓቢሩ። ኣብ ንኡስ ዞባ ጋላ ነፍሒ ካብ ቅድመ ትምህርቲ ክሳብ ካልኣይ ደረጃ ዘምህራ 62 ኣብያተ ትምህርቲ ኣለዋ። ኣፍልጦ ሕብረተሰብ ኣብ ኣእምራውን ምዕባላውን ስንክልና ንምብራኽ ዝዓለመ ዘተ ብ2 ሕዳር ኣብ ከተማ ከረን ተኻይዱ። እቲ ብሃገራዊ ማሕበር ኣእምራውን ማዕበላውን ስንኩላን ኤርትራ ዝተወደበ ዘተ፣ ኣእምራውን ምዕባላውን ስንክልና ውልቃዊ ሽግር ናይ ሓደ ዜጋ ካብ ምዃን ሓሊፉ ማሕበራዊ ሕቶ ናይ ሕብረተሰብ ኮይኑ ስለ ዘሎ፣ ዜጋታት ብዕቱብ ክሰርሕሉ ከም ዘለዎም ግንዛቤ ንምፍጣር ዝዓለመ እዩ። ኣቦ ወንበር ማሕበር ሌተናል ኮሎኔል ብርሃነ በኹረጼን ኣብ ዝሃቦ መግለጺ፣ ኣእምራውን ምዕባላውን ስንክልና ሓደ ካብቶም ዝተሓላለኸ ዓይነታት ስንክልና ብምዃኑ፣ ግቡእ ክንክንን ኣተኣላልያን ንምውሓስ ኣፍልጦን ንቕሓትን መላእ ሕብረተሰብ ክብ ምባል መሰረታዊ ከም ዝኾነ ገሊጹ። ንብድሆታት ናይቲ ስንክልና ብዝምልከት፣ ብሰንኪ ድሩት ንቕሓትን ኣፍልጦን ከም መርገምን ጽሕፍቶን ምጥማት፣ ንውሉድካ ግዳም ዘይምውጻእን ዝግብኦ ክንክን ዘይምግባርን ከም ዘጠቓልል ብምጥቃስ፣ ማሕበር ነዚ ንምቅላል ናብ ወለዲ ዘቐንዐ መደባት የሰላስል ከም ዘሎ ሓቢሩ። ተሳተፍቲ ብወገኖም፣ ማሕበር ንዘካይዶ ዘሎ ጻዕሪ ብምምጓስ፣ ነቶም ዝተጠቕሱ ብድሆታት ንምስጋር ኣበርክቶኦም ከም ዘዕዝዙ ኣረጋጊጾም። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ዓንሰባ ኣቶ ተስፋጽዮን ግርማይ ኣብ ዝሃቦ መዛዘሚ ቃል፣ ማሕበር ንቕሓትን ኣፍልጦን ንምዕባይ ዝወስዶ ተበግሶ ዝነኣድ ምዃኑ ብምሕባር፣ ነፍሲ ወከፍ ኣካል እጃሙ ከልዕል ጻውዒት ኣቕሪቡ። ኣብቲ ዘተ፣ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ዝርከቦም ሰበ ስልጣን መንግስትን ግንባርን፣ ወከልቲ ጨናፍር ሚኒስትሪታትን ሃገራውያን ማሕበራትን፣ ከምኡውን መራሕቲ ሃይማኖትን ካልኦት መሻርኽትን ተሳቲፎም ነይሮም። ሃገራዊ ማሕበር ኣእምራውን ምዕባላውን ስንኩላን ኣብ ትሕቲ ጽላል ሚኒስትሪ ዕዮን ማሕበራዊ ድሕነትን ዝነጥፍ ኮይኑ፣ ብሃገር ደረጃ ኣብ 54 ንኡስ ዞባታት ወከልቲ ኣለዎ። ኣብ ንኡስ ዞባ ማይ ምነ ተርእዮ ሕማም ዓሶ ንምግታእ ተራ ሕብረተሰብ ክዓዝዝ ሓላፊ ማእከል ጥዕና እቲ ንኡስ ዞባ ነርስ ሙሉጌታ ገብረዮሃንስ ገሊጹ። ምስ ነበርቲ ብዝገበሮ ርክብ፣ ነርስ ሙሉጌታ በብግዜኡ ብዝካየድ ጎስጓሳትን ምንጻግ ጸረ ጣንጡ መድሃኒትን ተርእዮ ሕማም ዓሶ ኣብ ትሑት ደረጃ በጺሑ እኳ እንተነበረ፣ ኣብዚ እዋን እዚ ግን ብሰንኪ ዘይግቡእ ኣጠቓቕማ ናምስያን ዘይምክያድ ከባብያዊ ጽሬትን ሓሓሊፉ ይረአ ስለ ዘሎ፣ ህዝቢ ጥንቃቐ ከዘውትር ተላብዩ። ነርስ ሙሉጌታ ስዒቡ፣ ማይ ምነን ከባቢታት ዑበልን ንምርባሕ ጣንጡ ምቹእ ብምዃኑ፣ ሰሙናዊ ዝዓቖረ ማይ ብምዝራግን ብምድፋንን፣ ከምኡውን ጽሬት ኣከባቢ ብምክያድን ተጠቃምነት ናምስያ ብምዝውታርን ሕማም ዓሶ ንምክልኻል ብዕቱብነት ክስራሕ ተላብዩ። ተሳተፍቲ ብዝሃብዎ ርእይቶ፣ መኽደኒ ዘይብሎም ዒላታት መፋረዪ ጣንጡ ይኾኑ ስለ ዘለዉ፣ ዝህደሙሉ መንገዲ ክናደ፣ መደባት ኣከባብያዊ ጽሬት ድማ ብስሩዕን ብግቡእን ክካየድ ዝብሉ ሓሳባት ኣቕሪቦም። ኣመሓዳሪ ንኡስ ዞባ ማይ ምነ ሌተናል ኮሎኔል ኣብርሃም ሃይለ ብወገኑ፣ ንምርባሕ ጣንጡ ምቹእ ዝኾነ ዝዓቖረ ማይ ብእዋኑ ብምድፋንን ጽሬት ከባቢ ብምውሓስን ሕማም ዓሶ ክንከላኸሎ ከም ዝከኣል ብምግላጽ፣ ናይ ጎስጓስ መደባት ክድፋኣሉ ኣዘኻኺሩ። ዝቕጽል ዜና ወጻኢ እዩ። ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ቻይናን ጀርመንን ቁጠባውን ንግዳውን ዝምድነአን ንምድንፋዕ ኣበርቲዐን ከም ዝሰርሓ ሓቢረን። እዚ ዝተገልጸ ሎሚ 4 ሕዳር ኣብ ቻይና ናይ ሓደ መዓልቲ ምብጻሕ ዝፈጸመ መራሒ መንግስቲ ጀርመን ኦላፍ ሾልዝ ምስ ፕረዚደንት ሺ ጂንፒንግ ተራኺቡ ዘካየዶ ዝርርብ እዩ። ኦላፍ ሾልዝ ኣብ ዝሓለፈ ሰለስተ ዓመታት ካብ መራሕቲ ሃገራት ጉጅለ ሸውዓተ ኣብ ቻይና ዝበጽሐ ናይ ፈለማ መራሒ ምዃኑ ጸብጻባት የረድኡ። ዑደት ሾልዝ ኣብ መንጎ ቻይናን ሃገራት ኤውሮጳን ዝጸንሐ ፍልልያት እናገፍሐ ዝመጸሉ ዘሎ እዋን ብምክያዱ፣ ኣብቲ ኣህጉር ዝተፈላለየ ፖለቲካዊ ስምዒታት ከለዓዕል ከም ዝኽእል እዩ ዝግለጽ ዘሎ። ቻይናን ጀርመንን ካብ ቀንዲ ንግዳውያን መሻርኽቲ ምዃነን ዝገለጸ ፕረዚደንት ቻይና ሺ ጂንፒንግ፣ ዑደት ቻንስለር ኦላፍ ሾልዝ ንሽርክነተን ዝድርዕ ምዃኑ ኣረዲኡ። መራሒ መንግስቲ ጀርመን ኦላፍ ሾልዝ ብወገኑ፣ ሃገሩ ቁጠባውን ዲፕሎማስያውን ዝምድና ክልቲኤን ሃገራት ንምድንፋዕ ድልውቲ ከም ዘላ ኣነጺሩ። ዝዓበየ ዕዳጋ ፍርያት ጀርመን ኣብ ቻይና ምዃኑ ዝጠቕሱ ጸብጻባት፣ ዑደት ሾልዝ ኣብ ምድንፋዕ ቁጠባ ሃገሩ ዝህልዎ ኣበርክቶ ቀሊል ከም ዘይከውን የረድኡ። ኣብ ቻይና ዝነጥፋ ልዕሊ 5,000 ኩባንያታት ጀርመን ከም ዘለዋ ዝሓበሩ እቶም ጸብጻባት፣ ንግዳዊ ምልውዋጥ ክልቲኤን ሃገራት እናዓበየ ይመጽእ ከም ዘሎ ይገልጹ። ኣብ ፓኪስታን ተኸሲቱ ዘሎ ፖለቲካውን ቁጠባውን ቅልውላው ዝኸፍአ ኣንፈት ክሕዝ ከም ዝኽእል ይቃላሕ ኣሎ። እዚ ዝተገልጸ ትማሊ 3 ሕዳር ኣብ ልዕሊ ቀዳማይ ሚኒስተር ነበር ዑምራን ኻን ድሕሪ ዝተፈጸመ ፍሹል ፈተነ ቅትለት ኣብ መላእ ፓኪስታን ሰፊሕ ናይ ተቓውሞ ሰልፍታት ተበጊሱ ብምህላዉ እዩ። በቲ መጥቃዕቲ ዑምራን ኻን ፈኲስ ማህሰይቲ ከም ዝወረዶ ዝጠቕሱ ጸብጻባት፣ ሓያሎ ካልኦት እውን ከም ዝቖሰሉ ኣረዲኦም። ናይ ተኣማንነት ድምጺ ድሕሪ ምስኣኑ፣ ኣብ ሚያዝያ 2022 ካብ ስልጣኑ ዝተኣልየ ቀዳማይ ሚኒስተር ነበር ካን፣ ቅልጡፍ ምርጫ ክካየድ ዝጽውዕ ንሱ ዝመርሖ ሰለማዊ ሰልፊ ኣብ ዝካየደሉ ዝነበረ እዋን እዩ ፈተነ ቅትለት ከም ተፈጸመሉ ዝግለጽ ዘሎ። እቲ ፍጻሜ ኢድ ላዕለዎት ሰብ መዚ ፓኪስታን ክህልዎ ከም ዝኽእል ዝኣመተ ዕምራን ኻን፣ ተጀሚሩ ዘሎ ሰለማዊ ሰልፍታት ብዝሰፍሐ መልክዑ ክቕጽል ጸዊዑ ኣሎ። ነቲ መጥቃዕቲ ዝኾነነ መንግስቲ ፓኪስታን ፈጸምቱ ምልላይ ምርመራ ይካየድ ከም ዘሎ ሓቢሩ። ሓያሎ ሃገራት ነዚ ኣብ ልዕሊ ቀዳማይ ሚኒስተር ፓኪስታን ነበር ዕምራን ካን ዝተፈጸመ ፈተነ ቅትለት ከም ዝኾነንኦ ተገሊጹ። ምምሕዳር ከተማ ኒው ደልሂ ህንዲ ብሰንኪ ተኸሲቱ ዘሎ ከቢድ ብከላ ኣየር ናይ መባእታ ኣብያተ ትምህርቲ ስርሐን ከቋርጻ ወሲኑ። መሰረት ሓበሬታ ናይቲ ምምሕዳር ኣብታ ከተማ ዝረአ ዘሎ ጽዑቕ ብከላ ኣየር ክሳብ ዝጎድል እቶም ተምሃሮ ኣብ ኣባይቶም ኮይኖም ትምህርቶም ብኢንተርነት ክከታተሉ ምዃኖም ተፈሊጡ ኣሎ። ብዘይካዚ ምምሕዳር ከተማ ኒው ደልሂ ፍርቂ ሰራሕተኛታት ናይታ ከተማ ንጥፈታቶም ብኢንተርነት ከካይዱ ምዃኖም ገሊጹ። ብዘይካዚ ኣብታ ከተማ ዘሎ ብከላ ኣየር ንምንካይ ምንቅስቓስ መካይን ክጎድል ከም ዝኽእል እቲ ምምሕዳር ኣሚቱ። ጽዑቕ ምንቅስቓስ መካይን ካብ ዝረኣየለን ከተማታት ዓለም ኣብ ዝኾነት ከተማ ኒው ደልሂ ዝኽሰት ብከላ ኣየር በብእዋኑ እናዛየደ ይመጽእ ከም ዘሎ ጸብጻባት የረድኡ። ሓፈሻዊ ባይቶ ሕቡራት ሃገራት ኣሜሪካ ንዝሓለፈ 62 ዓመታት ኣብ ልዕሊ ኪዩባ ኣጽኒዓቶ ንዘላ በይናውን እገዳ ክርደናን ብዓብላሊ ድምጺ ብምኹናን ክለዓል ጸዊዑ። ሓፈሻዊ ባይቶ ትማሊ 3 ሕዳር ኣብ ዝወዓሎ መጋባእያ 185 ኣባል ሃገራት ነቲ ብኪዩባ ዝቐረበ እማመ ምልዓል ናይቲ እገዳ ክድግፋ እንከለዋ፣ ኣሜሪካን እስራኤልን ተቓዊመንኦ፣ ዩክሬንን ብራዚልን ድማ ድምጸን ዓቂበን። ሓፈሻዊ ባይቶ ሕቡራት ሃገራት ንእገዳን ክርደናን ኣሜሪካ ኣብ ልዕሊ ኪዩባ ክኹንን ክለዓል ክጽውዕን ዘሎ ሎሚ ዓመት ንመበል 30 ዓመት ተኸታታሊ ዓመቱ እዩ። ሚኒስተር ጉዳያት ወጻኢ ኪዩባ ብሩኖ ሮድሪገዝ ኣብ ዘስምዖ ድምጺ፣ ካብ 2019 ንደሓር ኣሜሪካ ነቲ እገዳን ክርደናን ኣብ ልዕሊ ነፍሲ ወከፍ ስድራ ቤት ከቢድ ሃስያ ናብ ዘውርድ ኢሰብኣዊ ደረጃ ከም ዘዕረገቶ ወቒሱ። ድሕሪ ምምጻእ ፕሬዚደንት ጆ ባይደን ናብ ስልጣን ጥራይ ኣሜሪካ ዝወሰደቶ ስጉምታት ኣብ ልዕሊ ቁጠባ ኪዩባ ናይ ልዕሊ 6.35 ቢልዮን ዶላር ክሳራ ከም ዘውረደ ዝገለጸ ሚኒስተር ብሩኖ ሮድሪገዝ፣ ዕለታዊ ናይ 15 ሚልዮን ዶላር ምዃኑ ሓቢሩ። ትማሊ 3 ሕዳር ኣብ ዝተኻየደ ባይታዊ ምርጫ እስራኤል፣ ቤንያሚን ኔታንያሁ ዝመርሖ ሰልፊ ዝለዓለ መናብር ብምዕዋቱ፣ ከም ሓድሽ ቀዳማይ ሚኒስትር እታ ሃገር ኮይኑ ከገልግል ከም ተመርጸ ተገሊጹ። ኣብቲ ምርጫ ብቤንያሚን ኔታንያሁ ዝምራሕ ሰልፊ ሊኩድን መላፍንቲ ዝኾና ሰልፍታት የማናዊ ፖለቲካዊ ቀጽርን ካብ 120 መናብር ኣብቲ ባይቶ 64 ከም ተዓወተ እዩ ዝሕበር ዘሎ። ወዲ 73 ዓመት ቀዳማይ ሚኒስትር ኔታንያሁ ፈለማ ካብ 1996 ክሳብ 1999፣ ቀጺሉ ድማ ካብ 2009 ክሳብ 2021 መንግስቲ እስራኤል ከም ዝመርሐ ይፍለጥ። ድሕሪ 14 ኣዋርሕ ናብ ስልጣን ዝምለስ ዘሎ ቀዳማይ ሚኒስትር ቤንያሚን ኔታንያሁ፣ ብዕጡቓት ፍልስጤማውያን ዝውሰድ ስጉምታት ቀጥታውን ተሪርን መልሰ ግብሪ ናይ ምሃብ፣ ከምኡ እውን እስራኤል ብኲናት ጎቢጣ ንዝሓዘቶ ናብ ልኡላዊ ግዝኣት ናይ ምጽንባር ፖሊሲ ክደፍኣሉ ምጽንሑ እዩ ዝግለጽ። እዚ ከምዚ ኢሉ እንከሎ፣ ትማሊ 3 ሕዳር ነፈርቲ ውግእ እስራኤል ኣብ ወሽመጥ ጋዛ ጽዑቕ ደብዳብ ከም ዘካየዳ ካብቲ ከባቢ ዝፍነው ዜና ኣረዲኡ። እቲ ደብዳብ መልሰ ግብሪ ናይቲ ካብ ምንቅስቓስ ሓማስ ከም ዝተተኮሰላ ዝገለጸቶ ሮኬታት ምዃኑ እያ እስራኤል ሓቢራ ዘላ። በቲ ደብዳብ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ ከቢድ ንዋታዊ ዕንወት ከም ዝሰዓበ ግን ናይ ቀረባ ተዓዘብቲ ገሊጾም። እስራኤል ኣብ ዝሓለፈ 10 ኣዋርሕ ኣብ ወሽመጥ ጋዛን ምዕራባዊ ገማግምን ዘካየደቶ መጥቃዕትታት ህይወት ልዕሊ 170 ፍልስጤማውያን ከም ዝጠፍአ ጸብጻባት ይጠቕሱ። ምንቅስቓስ ሓማስ ብዘካየዶ ናይ መልሰ ግብሪ መጥቃዕትታት ዓሰርታት እስራኤላውያን ከም እተቐትሉ እውን እቶም ጸብጻባት ብተወሳኺ የረድኡ። ኣብ ሃገራት ኤውሮጳ ተኸሲቱ ዘሎ ሕጽረት ቀረብን ናህሪ ዋጋን ባህርያዊ ጋዝን ካልእ ምንጭታት ጸዓትን ኣብ ዝመጽእ ክራማት ብዝለዓለ መጠን ክዓርግ ከም ዝኽእል ኣህጉራዊ ወኪል ጸዓት ማለት IEA ገሊጹ። እቲ ኣህጉራዊ ውድብ ኣብ መግለጺኡ፣ ኣብ ኣህጉራዊ ኤውሮጳ ተኸሲቱ ዘሎ ናይ ጸዓት ቅልውላው ክሳብ 2024 ክፍታሕ ዘሎ ተኽእሎታት ጸቢብ ብምዃኑ፣ ዝህልዎ ማሕበረ ቁጠባዊ ጽልዋ ክኸብድ ምዃኑ ኣረዲኡ። ሓያሎ ሃገራት ኤውሮጳ ኣብዚ ዝቕጽል ቆራሪ ወቕቲ ዘህልኽኦ ባህርያዊ ጋዝ ንትሕዝቶ መኽዘናተን ከም ዘንቆልቁል ክገብሮ ምዃኑ ዝጠቅስ እቲ ኣህጉራዊ ውዕል ጸዓት፣ ንዘህልኽኦ ንምትካእ ዘኽእል ትሕጃታት ስለ ዘየውሓሳ፣ እቲ ሕጽረት ቀረብን ናህሪ ዋጋን ብተዓጻጻፊ ከይዛይድን ካልእ ሳዕቤናት ከየኸትልን ከም ዘስግእ ኣፍሊጡ። ሰደድ ባህርያዊ ጋዝ ሩስያ ናብ ሃገራት ኤውሮጳ ድሕሪ ምጅማር ኲናት ዩክሬን ኣብ ዝነበራ ሰለስተ ኣዋርሕ ብምቕጻሉ፣ እተን ሃገራት መኽዘናተን ክመልኣ ዕድል ከም ዝረኸባ ዝጠቅስ እቲ ኣህጉራዊ ትካል፣ ኣብ ዝመጽእ ዓመት ሩስያ ኣጽኒዓቶ ዘላ እገዳ ምስ ዝቕጽል፣ ኣብቲ ኣህጉር ናይ ልዕሊ 30 ቢልዮን ትርብዒት ሜትር ባህርያዊ ጋዝ ሕጽረት ከጋጥም ከም ዝኽእል ኣሚቱ። ኣብ ሃገራት ኤውሮጳ ዝቕባበ ክብረ ወሰን ናብ ዝሓዘ ደረጃ ዓሪጉ ናብ ዘለወሉ ናህሪ ዋጋ ባህርያዊ ጋዝ፣ ነዳዲ፣ ምግብን ካልእ መሰረታዊ ጠለባትን ኣዝዩ ከም ዝወሰኸ ዝጠቕሱ ጸብጻባት፣ መንግስታት ንምፍትሑ ቅልጡፍ ስጉምቲ ክወስዳ ዝግበር ህዝባዊ ጻውዒትን ሰላማዊ ሰልፍታትን እናሓየለ ምምጽኡ ይገልጹ። ዜናዊ መሰናዶ ንምዝዛም ቀንዲ ነጥብታቱ ክደግመልኩም። ኣብ ዝተፈላለያ ንኡስ ዞባታት ዓንሰባ ዕዉት ናይ ልግሲ ደም መደባት ተሰላሲሉ። ኣብ ንኡስ ዞባ ጋላ ነፍሒ ተሳታፍነትን ተወዳዳርነትን ደቂ ኣንስትዮ መኣዲ ትምህርቲ ልዑል ምዃኑ ተገሊጹ። ኣብ ንኡስ ዞባ ማይምነ ተርእዮ ሕማም ዓሶ ንምግታእ ተራ ሕብረተሰብ ክዓዝዝ መዘኻኸሪ ቀሪቡ። ቻይናን ጀርመንን ቁጠባውን ንግዳውን ዝምድና ንምድንፋዕ ከም ዝሰርሓ ሓቢረን። ኣብ ፓኪስታን ተኸሲቱ ዘሎ ፖለቲካውን ቁጠባውን ቅልውላው ዝኸፍአ ኣንፈት ክሕዝ ተሰጊኡ። ምምሕዳር ከተማ ኒው ደልሂ ተኸሲቱ ብዘሎ ብከላ ኣየር ናይ መባእታ ኣብያተ ትምህርቲ ስርሐን ከቋርጻ ወሲኑ። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናታት ውሽጢ ወጻኢ ናብ ተዛዚሙ ኣሎ። ስለምክትታልኩም ነመስግን። ምሸት።